خبركم تخاتلتنا أسلطاني ممر مدهاني تغلا مريم يمسانا زلو ممر مدهاني تغلا مريم نمدلاو كمي كم زقني بحفشا مبرخبنا يسكف ممر كمي يرمدلاو مجمريا زي عدل زمهاكم بلبي يمسجن بمطال مدلاو نوح دبل جزينا تدارينا خا 10 معلت خوين له زي مدلاونا خامستي تم تقالمتها بصوتا دي صنحو نوح دبل نحم شورح لغون تمدلاو جزي اغاليو ابصوتا تصنحن ابصوتا دي صنحن تقادماي فالاليو اجي زون قلعو لكع تصليم ابصوتا من سلدي صنحو جينا اب غانتوم صبود هونه ترين كسرحو سلد صنحو باسلطنتم مالتي احنا انا مسرككون كان نتوددر دمسل لممد جنرال كسرحو صنيحم نتوددر دمسل لممد كاني نسرحم صنيحنا حجي ابز حجوان ابز صبو قمنا አለው نتوددر بكل ነገር ተዳሊና ለና ኩሉ ወላ ናይ ውድድር ግዜ ነትውድድር ግዜ ደሆኑ ብዝግባ አዳሊና የሚና ናይ ጽርግያ ደሆኑ አዳሊና የሚና ናሽቱ በመሆኖም ናይ ምግባር ወኒ ስለደሎም ዘንቆል ዕዚም አዚም ንፋዓትም ነትኒ ዓመት ነበረ ክደግሞ ንዑ ከመሓሽዎ ድኹሉ ተቃደምቲ ኮይነን ምስሙዕኒ እጂ ትምድላውና ጽቡቂ ሃገራዊ ፌደሬሽን ናይ ሓቂ ክብሪ ይግቦ ንውሕድ በለ ናኻብ 18 10 መዓልቲ ኩሉ ቀረብና ገይሩ ብምድላው ናይ ሓቂ ክብሪ ድግቦ እሱ ኮሙስለ ድጎበሪና ሙሉእ ተዳሊና ለና ማለት ጽቡቅ እስከ መምህር ነተዓዘብትና ኻብሩ ኾነሎም ተምሒስካዮም ደለኻ ካታጎሪ ዕድመ ከመይዮም በዓልመንዮም ጥቅስ እንዳበልካ ናይ ደቀ ተባዕትን ደቀ ንስቲን እስከ هو مسايدلو ناي جونيور وينكا خوتت ينبلوم 17 18 عدمه خوينهم بكيفن تخل مريم دا تمرحو انهم افريم ناتان تسفالم يوحنس اخليلو ابو وداتالو ابو والدكا لك خومم 17 18 عدمين ابو والدكا بناردوس صغاي دا تمرحاها ناردوس صغاي اديام تزفو ارسيما عندزين روزينا برهانه زين 4 زين الله ب4 ودات 4 والد حيزنا نغسلنا مالتي صبوسك انت عين تصوتا صبيكم الله كميون خندي خيديو نتعذب بخمي ككاتاتو لخطعم متان ابيكم كتوادادرو سفحد بال مبرختبو ناي اودات كرونومتر وينكا وددر غزي 28 كيلومتر كابتن ايقد محجي ازي نو يحدلو 28 مالت معرتهم عبيتي تقرادمتي دغبرو يوم وددر غزي خغبرو 28 كيلومتر زيها ن علت 10 مالتي علت 10 كرونومتر نقبرينا اوالد ناشتخا 14 كيلومتر علت 10 كرونومتر ككايدان ابز كرونومتر دكايدو اودات كيفن تخل مريمن انهم افريمن كرونومتر نغبرو اموداتا وسينا لنا نزي كرونومتر ازيو تقرارابيو تغزيهم دخونه ون انت حدا اغانيفو متكاتا دخوننا دلوات كاوم دي حنقو تقرادمتي حزنا سلدلنا بزح شجر يولن ابوالد كاني بروزينا برهانن باديام تصفون نكرونومتر دالينا لنا ابوالد ون كومو سنافات ديكونا بنكرونومتر دلوات دخونا علوانا ابون امناي صرغياخا ن قدام ن عربي مالتي ناي صرغيا وددر كايدا نصباحيتو مالتي على 21 امناي صرغيا اوالد سان 8 كيلومتر كايدا ابزخا 4 انت تقادمتي روزينا برهانه اديام تصفو ارسيما عندزين مس ناردوس صغاي 4 ان كساتفاين مالتي اودات كاني نسنبت علت 23 يدلوم ناي وددروم ناي صرغيا اوها 107 كيلومتر እቲ 10 ኪሎሜትር ኣብ ተሪር ዓቀብ ድውዳዩ እቲ ከባቢ 98 ኪሎሜትር ጥራይ ኣብ ጎልጎል ወይንካ ኣብ ጎናው ንፋስ ናይ ባሕር ደሎ ደካይዶ ተተረፈጊና ኣብ ተሪር ዓቀብ ድውዳ ስለዝኾነ ካብ 5 እስከ 12% ምን ቅዕራር ደሎ እቲ ዓቀብ እዚ ዓቀብ ዝኻን ብዝግባእ ክዋጽኡ የሚልና ዘመሪጽናዮም ደልና ናይ ዓቀብ ተቀዳደምቲ ዓቀብ ድወጹ ዓቀብ ወጽዮም ካኒ شكوى دغبرو تقادمتينا مريتنا دلنا ام ناي جونيور ناي ودات ترايات عقب دلا ابو والد جينا افلات اب ليطا دخونه نيشتي كوربا دلاتا يو دكايد توم ناي جونيورن توم كالوتن جينا كلهم ابز عقب زي ام دكايدو مومباسا خمزنريو دلنا وين كامزي اصبيقنا اصنعنا دلنا سي ليفل سلدخونه زيرو سلدخونه اب سي ليفل كا هيوميديتي صوتلو ፀሓይውን ሃሩር ኣሎ እዚ ፀቕጥ ዝኻን እዞም ቆልዑ ንኸይብድሆም ኢልና ንዑድ መስል ትረይን ወይንካ ልምምድ ንባትካላ እንዳወረድና ሰሪሕና ኢና እቲ ኣቐዲምካ ምኻድ እውን ክጠቕመና እዩ ቅድሚ 2 መዓልቲ ነቲ ውድድር ንኣቱ ስለደልና ነዞም ቆልዑ ንኽላማመድዎ ነቲ ፀቕጢ ንኽለምድዎ ከዓ ሓጋዝ ክኸውን እዩ እቲ ውድድር ግና ካብ ሕጂ ትሒዙ ብርቱዕ ውድድር ሓያል ውድድር ከም ዝኸውን ፍሉጥ እዩ ማለት እዩ صبغ ممر مدهاني اسكا زن تقدم دقنستيو تقسكلنا عقب كديبا خلان كلهم كمال اخلان زحلف عامت عوت شامبيون افريقيا وناردوس صقالا فلات كم مخانون زي تقدم زيا ناي شكو عقل الكير انيسك انتي ربح لنا بزي
ኣብዛ ናተይ ጋንታ ናይ ዓመት ቀራደምቲ ናይ ዓመት ነበሩ ብምህላዎም ዓብ ረብሓዩ ሓደ እቲ ነቲ ፀውታ ፈሊጦም ኣለዉ ካልኣይ ነቶም ምስኦም ዘለውን ዓብ ተመክሮን ዓብ ሞራልን እዩ ዝኾኖም ንኣብነት ናርንዶስ ፀጋይ ምህላዋ ነዘን ኣሽቱ ደቂ 17 ምስኣ ዘለዋ እቲ ውድድር ማዕረ ክንደይ ክተኣልየን እያ ማዕረ ክንደይ ክዋፅኦ እየን ንዐን ዓብዪ ፍናንን ርእሰ ተኣማንነትን ክገብራ ሓጋዚ እዩ እዚኣ ከዓ ካብ ናይ ዓመ እውን ብተዓፃፀፈ ሕጂ ብቕዓታ ኣብ ፅቡቕ ደረጃ ይደሎ ማለት እዩ ካብ ናይ ዓመኻ ሎሚ ኣዝያ ብተዓፃፀፈ ኣዝያ ፅቡቕ ኣይደላ ንእሽተይ ኩርባ ኣላተን ኣብታ ናታ ነዛ ኩርባ እዚኣ ብኸመይ መጥቃዕትታት ከይበዝሓና ከመይ ጌርና ካብተን ረኣናየን ቁሩብ ብልጭ ድብላ ናይ ኣፍሪካ ደሎ ኣብ ጁኒየር ከመይ ጌርና ንዐን ንበልፀን ሰሪሕና ሊና ደለና ብሰላም ጥራይ እንትሕሪ እያ ጀሚሩና ወይኑ ኣወዲእና ኻ ነቲ ዓወት ክነምፅኢና ማለት እዩ ኣብቶም ናይ ጁኒየር ከዓኒ ልክዖም ንሆም ኤፍሬምን ኬቨን ተክለማርያም በምህላዎም ንናታን ተስፋለምን ንዮሃንስ ኣኽሊሉን ዓብ ሞራል እዩ እሶም በምህላዎም ነቲ ውድድር ፈልጥዎም ዋላ ሽሕ ግዜ ናይ ዓምን ናይ ሎም ዓመትን ውድድር ድፈላለ ይኹን እቲ ፕሮፋይሉ ወይንካ ትቅርፂ መሬቱ እቶም ተቃዳደምቲ ግና ንኩሉ ድኾኑ ተቃዳደምቲ ስለ ድኾኑ ሓደ ምኩር ተቃዳማይ ኣብ ጎንኻ ክህሉ ንዓና ዓብ ሞራሊ ነዞም ቆልዑ ከዓ ነዞም ምስኦም ደሎም መሰቶም ከዓ ዓብ ሞራሊ ኮይኖም ደሎ ማለት እዩ ኣብ ናይ ጁኒየር ደቂ ተባዕትዮ ዓቐበት ውድእ ምዃና ክትገልፀልና ፀኒሕኻ ኣብዚ እውን ተዳሪእና ኣብዚ ናይ ዝሓለፈ ወርልድ ቻምፒዮን ኣብ ሩዋንዳ ናሆምን ኬቨን ተሳተፍዎ ናይ ብሓቂ ነቲ ዓቐበት ክብድህዎ ኢና ርኢና በዚ ናይ ናሆም ኣምፂዎ ነበረ ሽዑ ሪዛልት ውፅኢት ከዓ ናይ ብሓቂ ዘተባቢዕና ኢና ንኣቱ ዘለና እስከ ኣብዚ ዘለካ ርእቶ ከመይ ይመስል ናይ ብሓቂ ኣብ ወርልድ ቻምፒዮን ደረኣይዎ ኬቨን ተክለማርያምን ነሆም ኤፍሬምን ናይ ብሓቂ እቲ ውድድር ኣዝዩ ነቲ በዳህን ሓያል ውድድር ከምኡ ገይሮም ምብድሆምን ኣብ ውፅኢት ምእታዎምን ቀሊል ኣይኮነን እዚ ከዓ ነዚ ናይ ሻምፒዮን ኣፍሪካ ብዝግባእ መዳለዉ ኮይኑዎ እዩ ሽሕ ግዜ ውድድር እዩ መዋድርትኻ ኩሉ ሰብ መዋድርትኻ እዩ ውድድር ኩሉ ሰብ መዋድርትኻ ክሳዕ ዝኾነ ኣቕሊልና ንሪኦም ሃገራት ኣቕሊልና ንሪኦም ጋንታታት ዝበሃል የለውን ንኩሎም ጋንታታት ብማዕረ ኢና ንሪኦም ንኩለን ሃገራውያን ጋንታታት ብማዕረ ስለ ንሪአን ናይ ነሆምን ናይ ኬቨን ኣብ ወርልድ ቻምፒዮን ምፅዋት ግና ናታንን ዮሃንስ ኣኽሊሉን ዓብዪ ተመክሮ እዩ ዮሃንስ ኣኽሊሉን ናታንን እውን ኣይሰንፉን እዮም ካብኦም ኣዝዮም ኣብ ጥርዚ ብቕዓቶም እዮም ደለዉ ኣዝዮም ካብ ሓደ ንሓደ ደይበላለፁ ስለ ዝኾኑ ንሕና ዕጉባት ኢና ማለት እዩ ጽቡቅ እስከም ብመንጽር እዚ መወዳደርትና ሃገራት ክሳብ ሕጂ መጽናዕቲ ወሲድካለን ዘለኻ ነዞም ጁኒየር ደቂ ተባዕትዮን ደቂ ኣንስትዮን ክብድሃና ይኽእላያን ትብለን ምድላው ትገበርካለን እንታይ ይመስላ በዓል መንንከ ብሓፈሻ ኩሎም እኳ ክብድሁና ኩሎም መዋድርትና ክብድሁና ድኽእሉ እዮም ሓደ እንታይ እዩ ኤርትራ አንጻር ኩለን ጋንታታት እያ ትፃወት ተን ጋንታታት ግና አንጻር ኤርትራ ጥራይ ትፃወታ እዚ ሓደ ንዓና ከም ዓብዪ ብድሆ እዩ ኤርትራ ንኩለን ጋንታታት እያ ኮንትሮል ትገብረን ተን ሃገራት ግና ንኤርትራ ጥራይ ንፃወታ ነዚ እውን እዞም ተቃደምትና ተራቢሖም ንክፃወቱ ወይን ከዓ ንኩሉ ነገር ንክዓምዎ ጌርና ኣለና መዋድርትና ብቀረባ ሓያላት ኢልና ንፅበዮም ወይን ከዓ ቁሩብ ብድሆ ክገብሩልና እዮም ንዓና ኢልና ንፅበዮም ሳውዝ ኣፍሪካ ኣሎ እቲ ናይ ዓሚ ኣብ ክሮኖሜተር ብ6 ካሊእ ተበሊፁ ካልኣይ ዳኣተወ ሎም ዓመት እውን ኣሎ ጁኒየር ኣብ ወርልድ ቻምፒዮን እውን ርኢና ኢና ናይ ሩዋንዳ ናይ በዓል ሞሮኮ ኣልጀርያ እውን ኣዝዮም ሰናፋት ከም ደይኮኑ ንፈልጦም ኢና ሕጂ ጽቡቕ ነገሩ ኣብ ናይ ጁኒየር ትቁፅር ማዕረ እዩ ንሕና ብ4 ንወዳደር ኣለና እቶም ካልኦት ሃገራት ከዓ ብ4 ስለ ዝወዳደሩ ፀገም ዝበሃል የብልናን ክንዋፆ ኢና ስጋዕቲ ንማልያና ንሃገራዊት ጋንታ ንማልያና እዞም ቆልዑ ዝግብኦም ክገብሩ ምዃኖም ለበዋ ደድልዮም ኣይኮኑን ኣዝዮም ንፉዓት እዮም ክገብርዎ እዮም ከዓ ማለት እዩ ጽቡቕ መምህር እስከበል ኣብ መወዳእታ በዚ ኣጋጣሚ ምን ትብሎ መልእኽቲ ተዳሃልዩ ዕድል ክንበካ ኣብ መወዳእታ ንኤርትራዊ ደጋፊ ኣብ ከባቢ ሞምባሳ ደሎ ወይ ኣብ ከባቢ ኬንያ ደሎ ደገፉ ከም ናይ ወትሩ ከይፍለየና እዞም ቆልዑ እዚኦም ደገፍ እዮም ደልዩ ሞራል እዮም ደልዩ ከም ናይ ወትሩ ትሕር ሞራል ሂብና ንሕና ነተዓወት ናባና ደይነብለሉ ምክንያት የለን ከም ወትሩ ደገፎም ንከይፍለየና ብሰላም ጀሚርና ከዓ ብሰላም ክንውድእ እምነ ኣብ ዓወት ይራኽበና ማለት እዩ يغني لنا ممر ملوء شمي يوهانس أغليل بال زوار در لا غانتا سبيكو مالتي حجقا ناشنال تيم تترنيف مدلواتي ملوء مدلواتي أتصحيف اللغو لذي أبتبو مدلوات ركب مالتي ጽቡቕ ዮሃንስ ኣኽሊሉ ምስ ጁኒየር ተቀዳደምቲ ተጠርኒፍካ ከመድላዋትካ ከተካይድ ቀኒኻ ዘለኻ እስከ እንታይ ይመስል ነይሩ ኣብዛ ዓመት እዚ ዓወታትካ ኣብዛ ዓመት እዚ ዓወታተይ እኮ ዝዓበየ ዓወተይ እቲ ናይ ግዜ ውድድር ቻምፒዮን ኤርትራ 2025 ኮይነ ማለት እዩ ብቅድሚ እውን ዘባሪት ዋንጫ ጽቡቕ ዓወታት ኣመስጊበ ነይረ ክሳብ ቻምፒዮን ኤርትራ ዘሎ ውድድር ጽቡቕ ዓወታት የመስጊበ
ብሕጂ ዘሎ ከዓኒ ተስፋ ገብር ካብ ዘለኾን ላዕሊ ከምፅእ ማለት እዩ ጽቡቕ ጆን እስከ ስኻ ካብቶም ናይ ሎም ዓመት ዕውት ናይ ግዜ ውድድር ክሮኖሜተር ኢኻ ሕጂ እውን ጽቡቕ ዝኾነ ምድላዋት ኢኹም ተካይዱ ዘለኹም እስከ ኣበይ ኢኻ ክትወዳደር ከመይ ኢኻ ተዳሊኻ ዘለኻ ወት ምድላዋተይ ኮ ኣብ ኩሉ ጻይፍ የለኹ ታይም ትራያል ኮ ይገብርኒ ኣጋጣሚ ቁሩብ ናይ ቴክኒክ ፀገማ ያገበርኩን ማለት እዩ ሙሉእ ምድላዋተይ ኣብቲ ናይ ሮድ ሙሉእ ሲኣዊ ተላልየ ኣለኹ ኣብኡ ክዕወትካ ኣምላኽ ሓግዘን ማለት እዩ እቲ ዝሓለፈ ዓመት ገይሮሞ ዝነበሩ ሰለስተ ተቐዳደምትናትና ኣትዮም ዝነበሩ ካብኡ ንላዕሊ ክንሰርሕ ኢልና ኢና ክንኣቱ ኣምላኽ ሓግዘና ከዓ ዓወታት ሒዝና ንመፅእ ማለት እዩ ጽቡቕ ኣብ ናይ ጁኒየር ደቂ ተባዕትዮ መወዳእታ ከባቢ 10 ኪሎ ሜትር ዝኸውን ብዓቐበት ዝዓብለሎ ከም ዘሎ ይትግራፍ ዝሕብር እስከ ንስኹም ከ ነዚ እንታይ ተዳሊኹም ዘለኹም ብኣኻ ወገንከ እንታይ ኢና ክንፅበ ወት ምድላዋትናኮም ኣሰልጣኒ ጋንታ ኤሪተል መምህር መድሃኒ ተክለ ማርያም ኩሉ ሳፖርት ጌርና እዩ እቲ ትሬን ይኹን ዓቐበታት ዝበዝሑ ይኸስራሓና ቀኒ ወላ ትፍላት ከለመለ ኹን ሰርሕ ቀኒና ኩላትና ሓደ ዓይነት ብቕዓት ሒዝና ንኸይድ ኣለና እቲ ኮርሶ ከዓ ንዓና ድኸውን ኮርሶ እዩ ተዓዊትና ክንመፅእ ከዓ በዓል ሙሉእ ተስፋ እዩ ማለት እዩ ጽቡቕ ጆን ንሕና እውን ከም ዝገልጾ ዘለኻ ብዓወት ክትመፁና ምስ ሙሉእ ጠናኹም ሰብ ሙሉእ ተስፋ ኢና ንናይ ዝሓለፈ ዓወታት ክብርኹም ንምዕቃብ ኢኹም ትኸዱ ዘለኹም ሰናፍ ዝኾነት ሃገራዊት ጋንታ ኣይኮነትን እዞም 4 ተጠርኒፍኩም ትኸዱ ዘለኹም እውን ብወገንና ኣብ መወዳእታ ክበሃል ኣለዎ ትብሉ እንተልዩ ዕድል ክበካ ሓራይሺ መጀመርታ ነዚ ዕድል ዝሃቡና ሃገራዊ ፌደሬሽን ማለት እዩ ከየመስጎንኩም ክሓልፍ ኣይደልኒ ብድሕሪኡ ከዓ ስድራይ ኩሎም ማለት እዩ ፋሚሊናተይ እዞም ሃገራዊት ጋንታ ኣሰልጠንትና መምህር መድሃኒ ተክለ ማርያም ሙስያ ስሄል ኩሎም ችክሊስታ ኮኸብ ፈረጅ ኩሉ ሳፖርት ትገብሩና ኣለዉ ብጣዕሚ እየ ደመስግኖም ንዓኹም ከዓ ማለት እዩ ቴንኪዩ ክብል ደሊ ይቐኒልና ብሰላም መፁ ራይ ሕጂ እውን ናይ ትሕቲ 23 ዓመት ተቐዳደምቲ ኢና ከነቕርበልኩም ሙሉእ ሽምካ መጀመርያ ሄብሮን ብርሃነ ይበሃል ካብ ክለብ ኮሪማ ውዚሻም ኤምቪኤምቲ ማለት እዩ ኣብ ሰዓት እዚ ድማኒ ንሃገራዊት ጋንታ ወኪለ ናብ ቻምፒዮን ኣፍሪካ ክወዳደር መፅእ ኣለኹ ማለት እዩ ጽቡቕ ሄብሮን ብርሃነ ሓደ ካብቶም ኣብ ዝሓለፈ ወርልድ ቻምፒዮን ኣብ ሃገር ሩዋንዳ ዝተኣንገደ ብሉፅ ብቕዓት ዘንፀባረቕካ ኣብቲ ዓቐበት ናይ ሩዋንዳ ርኢና ካይና እስከ ምስኡ ብምንፅፃር ሒዝካ ዘለኻ ቁመናን ከመይ ከም ዘሎ ብሓፈሻ ምድላዋትኩም ንተዓዘብቲ እኹል መብሪ ክትበና እግዚኣብሔር መስገን ሳንቲያጎ ሆይ ኩሉ ፅቡቅ ኣሎ ኣብ ትሕቲ ኣምላኽ ኩሉ ድኸውን ማለት እዩ ንሕና ንሓስብ ኣምላኽ ይፍፅም ኣነ በቲ ወዲእ መፅእ ዘለኹ ማለት እዩ ኣብቲ ደልማዓሉ ሞያ ኣብቲ ታይም ትራያል ማለት እዩ ፅቡቅ ስምዓን ሎ ስቲል ኣብ ታይም ትራያል ማኒ እግዚኣብሔር ፈቂዶ ተዓዊተ ንክመፅእ ኣምላኽ ሓግዘኒ ማለት እዩ ኢቨን ኣፍተር ሮድ ሬስ እውን በቲ ሰልጣንና ድበና መምርሒ ብኡ ክንከይድ ኢና ሹር ናይ ዓወታት ልዕሊኡ ክንደግም እምበር ማዕርዩ ክነምፅእ ይኮና ንኸይድ ዘለና ጽቡቕ ሄብሮን ኣብ ዝሓለፈ ዓመት እስኻ ኣብ ቻምፒዮን ኣፍሪቃ ብሃገረ ኬንያ ተሳቲፍካ ኢኻ ኣብቲ ናይ ታይም ትራያል እውን ጽቡቕ ዝኾነ ብቕዓት ኢኻ ንፀባሪቕካ ራብዓይ ኮንካ ኢኻ ዛዚምካዮ ምስኡ ብምዝማት ሕጂ ዘለካ ግዜ ኢኻ ከመይ ተመሓይሹ ዶ ዋ ሳንቲያጎ ሓወይ ኣምላኽ መስገን እቲ ናይ ዓሚ ናሃርሞ ዝነበርናን ግዜን ሕጂን በበይኒ ደሎ ካብቲ ናይ ዓሚ ብዝያዳ ኣመሓይሸ ኣለኹ ማለት እዩ ኣምላኽ ሓግዘኒ በቃ ከም ዘለኹ ክዕወት ማለት እዩ ጽቡቕ ኣብ ናይ ግዜ ውድድር ቁሩብ ድሕሪ ኢልና ፀኒሕና ኢና ብዘን ዝሓለፈ ዓመታት ሎሚ ንዑኡ ንምምላስ እውን ብታሕቲ እውን እዞም ጁኒየር ንፉዓት ተቐዳደምቲ ኣለውና ከምኡውን እቶም ታለንትድ ዝኾንኩም ከም በዓል ሄብሮን ካልኦት እውን ጽቡቕ ምድላው ጌርኩም ኣለኹም እስከ ከመይ ክንከይድ ኢና ኢልካ ትሓስብ ኣለኻ ሕጂ ምስቲ ዘምፃናዮ ምድላዋት ከምኡውን ሓደሽቲ ብሽክለታ ናይ ግዜ መወዳደሪ እውን ሰኒቕና ኣለና ብኩሉ ብምንፅፃር ማራ እንደይ ኣነስኒ ካፍቲ ገሚቴ ዘለኹን ላዕሊ ክንዕወት ኢና ይብል ምስቲ ኩሉ ተቐሪቡ ደሎ ሳፕሊመንት ማለት እዩ ብፍላይ ተን ብሽክለታ ኣመና ኣዝየን ፅቡቓት ብሽክለታ እየን ነቲ ሃገራዊ ፌደሬሽን እውን ልዑል ምስጋና ከመስግን ደሊ ማለት እዩ እዞም ቆልዑ እዞም ንኣሽሩ ጁኒየር ዘለዉ ኬቨን ተክለ ማርያም ከም በዓል ንሆም ፈዝየ ማለት እዩ ኣዝዮም ንፉዓት በቃ ማራ ታለንት ድኾኑ ቆልዑ እዮም ብጣዕሚ ንፉዓት ካሊእ ኢኻ ትፅበ ካብኦም ኣነ እውን ይፅበየ ካብኦም ንዓመታት ዝደለናዮ ተኪኦም
ንዓና እውን ክሓልፉና እዮም ፅበይ ሜቶም ቆልዑ ብጣዕሚ ኣምላኽ ሓግዞም ፅቡቅ ዕድል ግበረሎም ወላ ንዕኦም ማለት እዩ ጽቡቕ hebረን እስከ ዘን ብሽግለታ ሕጂ ተላማሚትኩም ወንዶ ዘን ሓደሽቲ ከመይ ረኺብኩመን ዘን ሓደሽቲ ብጣዕሚ ፅቡቃት ብሽክለታ ተናይ ታይም ትሬል ኮ ኦሬዲ ፅባሕ ኢና ክንሕዘን ግን ብጣዕሚ ፅቡቃት ብሽክለታ ኩሉ እቲ ትርኢተን ወላ እቲ ሞዴልን ኣዝዩ ደስ ይብለካ እቲ ሞራል ጥራይ ይኣኽለካ ዓም ዝነበረ ኩነታት ርኢኻን ሕጅን ግድን ሹር ክስናሪና ማለት እዩ ጽቡቕ ኩነታት ኣየር ናይ ኬንያ ከመይ ምስ ዝሓለፈ ርኢኻ ኣለኻ እቲ መወዳደሪ ቅርፂ መሬት እውን ተቐይሩ ኣሎ ዓቐበት እዩ ክውድእ ከመይ ንዓና እውን ኣርባሓ ኮይኑ ይስምዐኒ ምስቲ ኩሉ ንስኹም ናይ ዓቐበት ትድይቦ ምዃንኩም እውን ኣብ ሩዋንዳ ርኢናኩም ኢና እስከ እንታይ ብልጫ ክንሕዝ ኢና እወ ብጣዕሚ ፅቡቕ ኦፖርቹኒቲ ንዓና እቲ ተዋሂብና እቲ መፂእ ዘሎ እቲ ግራፍ ማለት እዩ ምስ ናይ ዓመር ኢኻስ ኣዝዩ ደዋፅእ ማለት እዩ ዓቐበት እዩ ድውዳእ ሕጂ ዘለዎ ሰዓት ኮስት ሲዝን ናይ ኬንያ ይፈልጦኒ ዓመ ወርሒ 9 ከባቢና ኸድና ነርና ኣልቲቲድ ቁርብ ካብ ዝናትና ትሕድ በለ ኬንያ መስለኒ እዚ ንሕና ኣብዚ ንገብሮ ድማ ንዓና ድጥዕም ማለት እዩ እቲ ቦታ የዋ ንዓናስ እንታይ ብጣዕሚ እዩ ድጥዕመና እዞም ተመሪፅና ዘለና ብምልኣትና ኣብ እስቲ ቮላታ ክንገብር ንኽእልን ኣብ ዓቐብ ወፂኻ ኣብ ጎልጎል ዝግበር ቮላታ ከነድምዕ ንኽእል ተቓላድምቲ ኢና ኩላትና ካብቲ ናይ ዓምሽ ብዝሓየሽ ከነመሓይሽ ኢና ከምኡ ብል ኣነ ሳንዳጎ ሓወይ ጽቡቕ hebረን ብርሃንን ናውን ከምቲ ናይ ዝሓለፈ ክብርኩም ዓቂብኩም ካብኡ ንላዕሊ ብሰላም ዝጥዕናኹም በፂሕኩም ክትመጡ ሰብ ምሉእ ተስፋ ኢና ኣብ መወዳእታ ክበሃል ኣለዉ ትብለን ተዳልዩ ዕድል ክበካ እዋ ኣብ መወዳእታ ኩሉ ፍቓድ ኣምላኽ እንዲ ኣብ ትሕቲ እግዚኣብሔር ኣምላኽ ባዕሉ ይሓግዘና ማለት እዩ እንተቲ ቲፎዞ ግን ደገፍኩማ ይፈልየና ሳለኹም ኢና ንሕና ዝደለናዮ ደረጃ ንክንበፅሕ ሲ ሳላ ቲፎዞይ እሶም ፑሽ ከይገበሩኻ ንስኻ ኣይትዕወትኒኻ እቶም ዓም ዝተገበረልና ኣብ ኬንያ እንድዒ ከምኡ ሪኦ ይፈልጥኒ ኣነ ካብኡ ንላዕሊ ከም ድፅበየና ደሎ ድማኒ ኣይጠራጠርኒ ከም ቀደምኩም ኣብ ጎንና ኮንኩም ኣጆኹም በሉና ይቐኒለይ ሳንዳጎ ሓወይ ይቐኒልና hebረን ሽምካ ሙሉእ ሽመይ ናታን ተስፋለም ይበሃል ኣብ ጋንታ ደንደንካ ቀዳድም ነይረ ሕጂ ኸ ብናሽናል ቲም ተመሪፅና ኣለና ካብዚ ንላዕሊ ዓወት ንኸምፅእ ኸ ኣይሆፕ ተስፋ ገብር ማለት ጽቡቕ ናታን ኣብ ጁኒየር ተቐዳደምቲ ካብቶም ተዳልዮም ምሉእ ምድላዋቶም ኣጻይፎም ቻምፒዮን ኣፍሪቃ ተዳልዮም ዘለዉ ኢኻስከ እንታይ መስል ነይሩ ዓወታት ካስከብ ዝሓለፈ ዕብይ ዝበለ ንተዓዘብትና መእተዊ ክትገብረልና ዓወታትና እኳ ከምዚ ደርኣይዎ ትንትን ይበልካ ብዙሕ ነገርኒ ከምዚ ብሓገዝ ናይ ጋንታ ገለስ ኣብ ዓወት ኢና ተዓዊትና ሕጂ ብውልቅኻ ኣብዚ ቻምፒዮን ኤርትራ ናይ ግዜ ውድድር ተመዝገብካዮ ናይ ግዜ ውድድር ኣብ ናይ ታይም ትራል ካልኣይ ኣምፅእ ነይረ ኣብ ናይ ሮድን ከምኡ ብተመሳሳሊ ብልሽት ኣጋጢሙ ነይሩ ሳይክል ግን ኣብኡ ከዓ ሻምናይ ከይደ ማለት እዩ ጽቡቕ እስከ ምድላወትካ ሕጂ ንቻምፒዮን ኣፍሪቃ ፀቒጥካ ኣበይ ትሰርሕ ኣለኻ ሕጂ ብዝያዳ ፀቒጠሉ ደለኹ ኣብቲ ናይ ዓቐብ ኣብቲ ናይ ክላይምፕ ዝያዳ ፀቒጠ ትሰርሕ ደለኹ ኣይሆፕ ከዓ ክዕወት ተስፋ ገብር ማለት እዩ ጽቡቕ እስከ ቻምፒዮን ኣፍሪቃ ኣብ ኬንያ ንኻልኣይ ግዜ እዩ ዝእንገድ ኣሎ ኣብ ዝሓለፈ ዓመት ከዓ ብጁኒየር ይኹን ብኩሉ ኣብ ሊልያ ሃገራዊት ጋንታ ኤርትራ መፅያ ሎሚ ንዑ ንምድጋም ብወገን ኣሰልጠንቲኹም ተዋሂብኩም ዘሎ እንታይ ይመስል ምስ ደቂ ጋንታኻ ኮይንካ ብናይ ኣእምሮኹን ብብቕዓትኹን ካብ ሃገርካ ወፂኻ ዳ እምበር ፀወታ ኩሉ ማዕረ እዩ ኩሉ ግዜ እስኹም ምኩራት ኢኹም ኣብዛ ዓዲ እስከ ከመይ ተዳሊኹም ኣሎ ምድላውካ ከምቲ ኩሉ ግዜ ንዳለወሉ ካብኡ ንላዕሊ እውን ሕጂ ከዓ ተዳሊና ኣሎ ኣለና ሕጂ ክልተ ተቐዳድምቲ ኣብ ናይ ታይም ትራያል መተሳተፍና እቶም ክልተ ተቐዳድምቲ ከዓ ነቲ ናይ ፅርግያ ንኽንሽፍኖ ማለት እዩ ኣነን ጆንን ንኣቲና ደለና ኣይሆብ ተስፋ ገብር ክንዕወተሉ ኢና ከዓ ብልክዕ ማለት እዩ ምዝ ክትገብርዎ ዝቐንኹም ልምምድ ተጠርኒፍኩም እስከ ኣብ ንሓድሕድኩም ከመይ ደሎ ትምውሃትኩም እቲ ግዜኹም ከመይ ኣሎ ካብ ናይ ዝሓለፈ ብምንፅፃር ግዜና ዳ ሕጂ ብጣዕሚ ሞር ፅቡቕ ኣሎ ሕጂ ዝያዳ ፅቡቕ ኣሎ ኣምላኽ ይሕግዘና ኩሉ ክንዕወተሉ ኢና ርግፀኛ ከዓ ክንዕወተሉ
በቃ ብጣዕሚ ጽቡቕ ኣለና ኣብ ኩሉ ኣብ ዓቐብ ኮነ ኣብ ናይ ግዜ ብጣዕሚ ጽቡቕ ክሳይ ነመዝግብ ኣለና ካብቲ ናይ ዓም ብዝያዳ ዝበለጸ ጽቡቕ እታ ናይ መወዳእታ ዓቐበት ውድኣታ ናትኩም ውድድር ኩልኹም ከዓ ካብቶም ትድይቡ ኢኹም እስከ እንታይ ረብሓ ክንጽበይና ኩላትና እንዲብኒና ሕጂ ተኻኢሉ ወላ ክሳብ ቶፕ 3 ንሕና ኢና ክንኣትዎ ኢና ግድን ማለት እዩ ወላ ሓንቲ ደጸግመና ዝኾነ ነገር የለን ማለት እዩ ጥራሕ ኣምላኽ ይሓግዘና ነወተሉ ጽቡቕ ኣብ መወዳእታ በዚ ኣጋጣሚ ዘይበልናዮ ክንብሎ እንደሊ ተሃልዩ ዕድል ክንበካ ነዞም መጀመርያ ንዓኻ ሳንዲያጎ ቀጺለ ንስድራይ ኣብዚ ደረጃ ዝንኽበጽሕ ድጻዕሩ ዳሓጎዙኒ ብጣዕሚ ከመስግኖም ደሊ ንኹሎም ፈተውተይን ተዓዘብተይን ከዓ ማለት እዩ ጽቡቕ ናታን ንሕና እውን ብዓወት ኣብ ሃገርኩም በጺሕኩም ክትምለሱ ሰብ ሙሉእ ተስፋይና ይቐኒልና ሙሉእ ሽምኪ ሙሉእ ሽመይ ኣርሴማ ዓንደጽን በሃል ክለብ ዓራግ ናይ ጁኒየር ተጻዋቲ ጽቡቕ ኣርሴማስ ከስኺ ንምድላው ቻምፒየን ኣፍሪቃ ኢኹም ጸኒሕኩም ከመይ ኣሎ ብሓፈሻ ምድላው እቲ መንፈሳዊ ሃው ዝገበርኩም ልምምድ እንታይ ይመስል ኣሎ እንታይ ይስምዓክ ኣሎ ጽቡቕ ኢና ተላሊና ዘለና ፈጣሪ ሓግዘና ናይ ዓመ ዓወት ክንደግሞ ከም ናይ ዓመ ሃግበረልና እስከ ምስተዓዘብትና እንታይ ዝመስል ዓወት ነይሩክ እስከ ምእተው ኾነና ናይ ቻምፒየን ኤርትራ ናይ ሮድ ሬስ ናይ ሳልሴቲ ናይ ታይም ተሪያልካ ናይ ካልእቲ ነይርኒ ጽቡቕ እስከ ተዳሊኹም ዘለኹም ምድላው ንሻምፒዮን ኣፍሪቃ እንታይ ይመስል እስከ ኣብኡ እንታይ ውድድር ክሳተፊ ኣነ ናይ ሮድ ሬስ ይኸዋዳድር ክልተ ደቂ ጋንታና ሮዚናን ኣድያምን ከዓ ናይ ታይም ተሪያል ተመሪፀና ኣለዋ ሲምባኻ ስፕሪንተር ማለት እዩ ወሃሙ ተዳሊና ኣለና ንኣሽቲኽን ናይ ፈለማ ብኽሪ ውድድርክን እዩ ሃገራዊ ውድድር እስከ ከምቲ ኣብ ውሽጢ ሃገር ትፃወትኦ ነበርክን ኣብኡ ኸይድክን ከመይ ክትደግሞ ኢኽን ምክንያቱ ውድድር ይኹሉ ውድድር ግን ካብ ሃገርካ ወፃኢ ኸይድካ ሜዳ ስለ ትቕይር ጥራሕ ዘለኻ ይሞስከ ከመይ ናይ ኣእምራዊ ምድላው ከመይ ጌርክለኺ ኣእምራዊ ወላ ብእግሪ ገለ ጽቡቕ ተላሊና ኣለና ወላ ስልጣን ጽቡቕ ኣስሪሕና ኣሎ ኣምላኽ ሓግዘና ነተዓወት ግን ደግማ ምስ ዓወት ጽቡቕ ንሕና እውን ምስ ዓወትኩም ክትመጹና ምስ ሙሉእ ጥዕናኹም ሰብ ሙሉእ ተስፋይና በዚ ኣጋጣሚ ለቦዋ ምስጋና መልእኽቲ ተለኻ ዕድል ክንበክ ምስጋና መጀመርታ ንልዕል ፈጣሪ ምስ ወላዲቱ ቀጺለ ንስድራይ ንኹሎም ኣሕዋተይ ንኹሎም ደገፍተይ ጋንታይ ኣሰልጣኒ ፍሬዘር ችክሊስታይ ኩሎም ማለት ሕጂ ዞም ናይ ሃገራዊት ጋንታ ዘለዉ ሰልጠንትና ብሙሉኦም ንዓኻ ሳንዲያጎ ቴንክ ዩ يقنينا بعوت يرخبنا أرسيما عند زين رئيس كمل وش يمكن مستعذب تتلالي مجموعة اسمي روزنا بهانا زقادم لاغانتا كلب دندن مالتي ጽቡቕ እስከ ሮዚና ኣብ ናይ ጁኒየር ተቐዳደምቲ ደቂ ኣንስትዮ ንሻምፒዮንሺፕ ኣፍሪቃ ንምድላው ኢኺ ኣጻይፍክ ዘለኽ እስከ ዕብዕብይ ዝበሉ ዓወታት እንታይ ይመስል ነይሩ ቅድሚ ሕጂ እስከ ምስተዓዘብቲ ተላለዩ ቅድሚ ሕጂ ዘምጽኹም ዓወታት ኣነታ ዝበለጸት ዓወት ዘምጽኹላ መጀመርታ ማውንቴን ሰጊረ እንዳኮሶ ዝተኻይደ ፀወታ መጀመርታ ፀወታ ቀዳመይቲ ምጽእ ማለት እዩ ኢንተርሚኔት ዘምጽኹ ናይ ሳልሴቲ ሰሊመ ተኻልኢቲ ዝብላ ከዓ ናይ ሲኒማ ሮማ ኢንተርሚኔት ምስሎም ናጉዕሽ ተሃላሊኽና ውዒልና ናይ ላስት ኤርያ ኣብ ብናይ ኢንተርሚኔት ናይ ታይባን ቀዳመይቲ ክልተ ግዜ ካኢት ምጽእ ናይ ቀዳመይቲ ፖዲየም ደይበ ኣብ ቻምፒዮን ኤርትራ ከዓ ናይ ዓመተ ምህረት እስከ ማዓስ ነይሩ ዓመተ ምህረቱ እታ ሓንቲ 2023 ወርሒ 10 መጀመርታ ሰጎርኩላ ማለት እዩ ክታተል ሚያ ፀወታ ተኻልኢቲ ከዓ 2024 ወርሒ 4 ማለት እዩ ኔራ ዛና ሕጂ ከዓ ናይ ቻምፒዮን ኤርትራ ማለት እዩ 2025 ወርሒ 6 ዕለት 29 ገለ ኔራ ተዝበጽት ዓወተይ ግን ናይ ቻምፒዮን ኤርትራ ማለት ካልእ መርኣመና ተሓጎስኩላ ንስራይ ዝሓስኩላ ኮይኑ ተሰማዓኒ በኣኻ ቻምፒዮን ኣፍሪቃ ይገሻለሁ ማለት እዩ ናይ ግዜ ውድድር ናይ ውልቀ ክሮኖሜትር ቀዳመይቲ ኮይንክ ኣብ ወርሒ 6 ዝተኻየደ ሎም ዓመት 2025 እያ እዚኣ ንዓኺ ሕጂ ቀንዲ ሓላፍነት ተሸኪማትክ ዘላ እስከ እንታይ ዓይነት ምድላው ጌርኩም ኣለኹም ከመይ ኣጻፊፍኩም ኣብ ምብጋስ ኢኹም ዘለኹም ትስቕ ቀንዲ ሕጂ ከተድምዑሉ ክትዳሊኹሉ ዘለኹ ዓይነት ውድድር እንታይ
أنا دليل زلخ صوتها كورونيت نايجزي صوتها إيه عندي طريقة سرحال زلخ تري بتعم خا ما في حلفنا تسكيمنا باندي أبزوانا سي هاجراش قانتا تسكيمنا ماس عاب حلفنا تسكيمنا أنا خجرنا بعلت مر تسفيا خا مزجورنا مدلاوات انتظار قال كله مدهاني كلهم مساجنا قال كلهم بصبق أداري منهم أنا هاب مر بحتيس كمتي عاوز كنمتينا يزبل على تسفار لهم بس نروح هذا تري مسنا كل محجي شامبيون أفريقيا زهرمو بزحج زهرمنا إحنا بتعم صبقنا هاي منهم كنسعينا خا يزبل እስከ ኣብ ናይ ወርሒ 6 ናይ ግዜ ውድድር ክሮኖሜተር ኣብ ተዓወት ኩሉ ግዜን ኣብዚ እዋን ዘለክ ግዜ ታርሚዮ ዘለኽን እስከ ከመይ መምሕያሽ ኣሎ ወይ ተዓቂቡ ዲደሎ هو تا كورونا بتاعنا يندسجن مش تعرف متعقبة أزلا بتنا شامبيون أفريقيا أساسا شعتن قلت هاي مازنسكا كأوها وسيها قلت مزهرنا يزلا بتعميا وسيها نعاها عقبنا أنا زلنا عقبنا علينا كنا هرمينا خندق ماينا صبو እስከ ተቀዳደምቲ ጁኒየር ኣብ ዝሓለፈ ኣብ ሃገረ ኬንያ ዝተኣንገደ ተዓዊተን እየን ሎሙን ካባኽን እንታይ ኢና ክንጽበ كوانا عوض طحيخ صبيت خلو ألوانا ناي سبرينسات ألوانا ناي كورونا ونالنا كورونا أنا ديام كساتة فينا كلتينا خا أبصبو بقعت نزلنا ولا سيمبان شكلن كأخمو أغسي ما عندت إمواتي بتعمل صبو إنزلان سنكا أبسبرينت نعان كان صبينا مواتي صبو እስከ ሮዚና ሞ ንሕና ብወገና ዓወትን ኣሳልጦን ምስ ምልኦጣናኹም ንምንየልኩም ገለ ክበሃል ኣለዎ ትብልዮ እንትደኣ ኣሎ ከዓ ሎባ መልእኽቲ ምስጋና ክንበኪ መጀመርታ ንዝዕድ ዝምሃብኩም ብጣዕሚ ኢና ነመስግን ንፈጣሪካ ንኣብዚ ምስ ምሉእ ጥዕናይ ኣብዚ ክሳተፍ ዝግበረ ማለቲ ንኩሎም ኣሕዋተይ ፋሚለይ ንኩሎም ምሳይ ዘለዉ ጎነይ ከዓ ኮኸብ መዳ በዓል ወዲ ሴል ገለ ኩሎም በዓል ኩሎም ብሓፂሩ ኣዶ በዓል ፈረጅ ገለ ኩሎም ሃገራዊ ፌደሬሽን ብጣዕሚ እየ ከመስግኖም ደለኒ ኩሎም ቲፎዜካ ይቀኒልና ሮዚና ኣብ ዓወት ብሰላም ምስጠናኹም በፂሕኩም ክትምለሱ ንሕና እውን ሰብ ሙሉእ ተስፋ ኢና Cinema Samare